ሰላም ሰላም ናይ አቢ ዩቱብ ከመለኹም ደህና ዲኹም? አነ ሰላም እግዚአብሔር ይመስገን። ከምቲ ሰላም ዘለኽዎ ሰላም ንኽትኾኑለይ በዓልቲ መለይ ተስፋየ ናይ ንስሓ መዝሙር አላህኒ ክዝምር እየ። ኣብ ዝተጋገኽዎ ኸዓ መአረምታ ሕደጉሎ ኢኹም ኣብ ኮመንት ክብራት ኣሕዋተይ ላይክ ሸር ሰብስክራይብ ካ ኣይትረስዑ አባራትዑኒ ላኡ ከብለኩም። በስመ አብ ወወልድ ወመንፈስ ቅዱስ አሐድ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐድ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐድ አምላክ አሜን። ከመይ ለየ አነ ክገልጾ መዘና ሃልበዮ የለን ዝበልጾ ወዲ ዳዊት ሰማያዊ ጎይታ ናይ ነገስታት ንጉስ ብዘይድረይ ዋልታ ወዲ ዳዊት ሰማያዊ ጎይታ ናይ ነገስታት ንጉስ ብዘይድረይ ዋልታ ከመይ እንታይ ለየ አነ ክገልጾ መዘና ሃልበዩ የለን ዝበልጾ ወዲ ዳዊት ሰማያዊ ጎይታ ናይ ነገስታት ንጉስ ብዘይድረይ ዋልታ ዓለም ተታሊላ ናሓቂ ስሒታ ልቦና ተደፊኑ ዓዊርን ይዒንታ ብሓለንጊ ከርማት ዝባኑ ክቕለት ብእሸኽ ኣኽሊል መትልሑ ክዝገት ደሙ ከም ወሓይት ክዛሬ ሰላም ሂቡኒ ጠሚቱ ብፍቕሪ ደሙ ከም ወሓይት ክዛሬ ሰላም ሂቡኒ ጠሚቱ ብፍቕሪ ከመይ እንታይ ለየ አነ ክገልጾ መዘና ሃልበዩ የለን ዝበልጾ ወዲ ዳዊት ሰማያዊ ጎይታ ናይ ነገስታት ንጉስ ብዘይድረይ ዋልታ ወዲ ዳዊት ሰማያዊ ጎይታ ናይ ነገስታት ንጉስ ብዘይድረይ ዋልታ ብልበይ ነቢዐ ኣይካልኩን ከዓቕሮ ፍጹም መሪርኒ ብኻብደይ ክጽሮ ለጊስካለይ ኢኻ ትዘይመውት ፍቕሪ ብሂወት ክነብር ኣብ ቤትካ ብኽብሪ ስለ ውዕለታትካ ክምስክር ክዝምር እየ ንዓለም ክነግር ስለ ውዕለታትካ ክምስክር ክዝምር እየ ንዓለም ክነግር ከመይ እንታይ ለየ አነ ክገልጾ መዘና ሃልበዩ የለን ዝበልጾ ወዲ ዳዊት ሰማያዊ ጎይታ
ናይ ነገስታት ንጉስ በዛይ ድርዒ ዋልታ ወዲ ዳዊት ሰማያዊ ጎይታ ናይ ነገስታት ንጉስ በዛይ ድርዒ ዋልታ ዕድለኛ ኣነ ብምዃነይ ናትካ ክውርስ ሰማዕዝን ስለይ ዝሞትካ መዘና የብሉን ናይ ስቕለትካ ቃንሳ ክበር ተመስገን ናይ ህይወተይ ቤዛ መንከራ መስቀል ኣፍቂርካ ብዝርግሕ ቅልጽም ሂብካኒ ሰላምካ መንከራ መስቀል ኣፍቂርካ ብዝርግሕ ቅልጽም ሂብካኒ ሰላምካ